መሓርቲ ክመሓሩ እዮም እሞ ብፁዓን እዮም፣ መንግስተ ሰማያት ከዓ ናቶም እዩ። ካሕሳ ንደሊ ኢና፣ ደበስ ንደሊ ኢና፣ ግን ካሕሳናን ደበስናን ካብ ኣምላኽ። እግዚኣብሔር ምሕረት ክገብረልና እንተኾይኑ፣ ንሕና ኸዓ ምሕረት ክንገብር ኣለና። እዚ ክንዲ ዝኸውን ተሰኪሙ ከምዚ ምባልኩም ንሓደ ገዛ ኣይኮነን፣ እዚ ንምሉእ ሃገርና ትምህርቲ፣ ስርዓት፣ ፍቕሪ፣ ሕውነት፣ ምትሕቑቋፍ ዝወልድ ስለ ዝኾነ፣ ሕጂ ግን በዚ የቐንየልና። እግዚኣብሔር ከምቲ ዝበሎ ቃል። ስድራ ቤት ኣቶ መልኣከ ዘውደ ብርሃን፣ ወይዘሮ ለምለም ብርሃነ ገብረ እግዚኣብሔርን ብዘበገስዎ ሕልናዊ ሓሳብ፣ ንመዋቲ ወዶም ተምሃራይ ይኤል መልኣከ ዘውደ ብሓደጋ መኪና ንዝቐተለ ኣቶ ደበሳይ ኪዳነ ከሰተ ሙሉእ ምሕረት ዝገብሩሉ ኣጋጣሚ ነይሩ። ኣብዚ ኣጋጣሚ እዚ፣ ብወገን ፈጻሚ ሓደጋ ካብ ስድራ ቤቱን ክሳብ ንመራሕቲ ሃይማኖትን ሽማግለታት ዓድን ብምምጻእ፣ ሕግን ወግዒ ሽምግልናን ብምምላእ፣ ምሕረትን ይቕሬታን ክሓቱ ከለዉ፣ ብወገን መዋቲ ድማ ብተመሳሳሊ፣ ስድራ ቤትን ሽማግለታትን ተኣኪቦም ብምጽናሕ፣ ነቲ ሕልናዊ ሓይሊ ዘለዎ ናይ ምሕረትን ዕርቅን ተግባር እናፈጸምዎ እዩ። ቀዳሞት ጥዑማት ስለ እተዛረብኩም፣ በቲ ጥዑም ድማ ክንዘራረብ፣ ከምቲ ዝበልኩሞ፣ ንዝመተ ቀቢርና ምስ ዘሎ ንዛተ ዝበልኩሞ፣ ብሓቂ ንቡር እዩ። ዘይንቡር ኣይኮነን፣ ንቡር እዩ። ዝኾነ ይኹን፣ ምስ ዓበይቲ ምዝራብ እውን ዓብዪ ትምህርቲ ይኾነካ እዩ። እቲ ትምህርቲ ከዓን ንወድኻን ንሓውካን ንቤተሰብካን እዩ ዝኸውን። እዚ ነገር እዚ ትብልዎ ዘለኹም ብሓቂ ጥዑም፣ ጽቡቕ እዩ። ይቕሬታን ሕድገትን ኣብ ወረቐት ናይ ኣህዛብ ሃይማኖት ጥራሕ ጎሊሑ ዝረአ፣ ኣብ ግብሪ ግን ዝትርጎም ዘይመስሎ ብዙሕ ሰብ ክህሉ ከም ዝኽእል ዘየጠራጥር ጉዳይ እዩ። ሕድገት ምግባር ተሰዓርነት ዝመስሎ እውን ኣይሰኣንን ይኸውን። ሕድገት ግን ሓይሊ እዩ። ሓይሊ ጥራሕ ግና ዘይኮነ፣ ዕርፍቲ እውን እዩ። ዕርፍቲ ሕልና፣ ዕርፍቲ ነፍሲ። ሰብ እምበኣር ካብዚ እንተጎዲሉ፣ ኩሉ ነገሩ ጎደሎ እዩ ክበሃል ይከኣል። ሰብ እምበኣርከስ ካብዚ እንተጎዲሉ፣ ኩሉ ነገሩ ጎደሎ እዩ ክበሃል ይከኣል። ህይወት ክትመልኣልና እንተ ደሊና እምበኣርከስ፣ ኣብዚ ምሕረት እዚ ንንበር። ምሕረት። እዚ ሃገራዊ ምሕረት፣ ዓሌታዊ ምሕረት፣ ዓዳዊ ምሕረት፣ እዚ ከምዚ ዝመሰለ እግዚኣብሔር ከምቲ ስጋዕ ደም ምፍሳስ ስጋዕ ሞት ዘፍቀርኩኹም፣ ከምኡ ንሕድሕድኩም ተፋቐሩ፣ ስጋብ በጃ ምሕላፍ ዝበሎ ትእዛዝ ኣብዚ ገዛ እዚ ንርኢ ኣለና። ኣብ ወንጌለ ማቴዎስ ምዕራፍ 5 ድማ መሓርቲ ክመሓሩ እዮም እሞ ብፁዓን እዮም፣ መንግስተ ሰማያት ከዓ ናቶም እያ። ዘይሕሶ ቃሉ ሰማይ ብዘይ መደገፊ ዝሰቐለ፣ ምድሪ ብዘይ መሰረት ዝዘርግሐ እግዚኣብሔር ዝበሎ ቃል እዩ። እዚ ድማ ኣብ ደቂ ሰባት ንሎሚ ቅድሚ ሕጂ እውን ከምኡ ሓደ ክልተ ገጢሙና ነይሩ። ብዙሕ ግዜ ኣብ ሽምግልነት ከምዚ ይሕወስ እየ ኣነ። ከምዚ ናይ ሎም መዓልቲ ግን ብዘይ ውረድ ደይብ፣ ብዘይ ቆጸራ ምጽእ ኢልካ፣ "እታ ክንብል ነዚ እግዚኣብሔር ዝገበሮ" ክትብሉ ከለኹም፣ እዚ ዘረባ እዚ ናይ ዓድና ምንጪ፣ ናይ ዓድና ሕጊ፣ ናይ ዓድና ልምዲ፣ ናይ ኤርትራ ልምዲ ክኸውን ስለ ዝኽእል፣ እዚ ተወልደ ዝሕጎሰሉ ንኻልእ ኸዓ መሰረት ዝኸውን። ኣብ ከምዚ ዝመሰለ ከምቲ ክብልዎ ዝጸንሑ ኣማውታ ብዙሕ ዓይነት እዩ። ኣማውታ ብዙሕ ዓይነት እዩ። ሽምግልነት ከዓ ነናቱ ስለ ዘለዎ በዚ ተቐቢልኩሞ ዘለኹም ከም እዮብ ጌርኩም ተቐቢልኩሞ። እግዚኣብሔር ሂቡኒ፣ እግዚኣብሔር ከዓ ወሲድዎ፣ እንታይ ክብሎ ዝበለ ኣቦና እዮብ ከምታ ናቱ ቃል ወላዲ ከምዚ ጌርኩም ክትዛረቡ እዚ ኣነሲ ኢሉ ኣይትፈልጡን ዲኹም ካብ መስዋእትስ ምሕረት ከም ዝፈቱ እዩ። ምህረተ እፈቅድ እመሥዋዕት ወአኮ መሥዋዕት። ቂመኛ ልቢ መስዋዕቲ ተቐረበ ኣይቅበሎን እዩ። ኣብ ልብኻ ዘሎ በቐል ኣብ ኢድካ ዘሎ ደም ተሓጸብ እዩ ዝብል ጽሑፍና። ነዚ ህይወት እዚ ግን ኣነ ምሕረት ካብ መስዋዕቲ ይፈቱ። ንጹህ ልቢ መስዋዕቲ ተእረገ እግዚኣብሔር ይቕበሎ ስለ ዝኾነ፣ እዚ ክንዲ ዝኸውን ተሰኪምኩም ከምዚ ምባልኩም ንሓደ ገዛ ኣይኮነን። እዚ ንምሉእ ሃገርና ትምህርቲ፣ ስርዓት፣ ፍቕሪ፣ ሕውነት፣ ምትሕቑቋፍ ዝወልድ ስለ ዝኾነ፣ ሕጂ ግን በዚ የቐንየልና። እግዚኣብሔር ከምቲ ዝበሎ ቃል፣ እቶም መሓርቲ ክመሓሩ እዮም ዝበላ ቃል፣ ብህይወተ ስጋን ብህይወተ ነፍስን ብኹሉ ዓይነት እግዚኣብሔር እታ ዝበላ ቃል ምሕረቱ ይግበረልኩም። የቐንየልና። እንተኾነ እዚ ኣቦኡ ነቲ ቆልዓ እንታይ ክብል ጸኒሑ ሕጂ? ንሕና ብዛዕባ እቲ መዋቲ ቆልዓ ብዛዕባ ዩኤል እስኹም ወድኹም ዘይኮነሲ ንዓና እዩ ወድና። ብዛዕባኡ ኢና ክንጉሂ ቀኒና፣ ብዛዕባኡ ኢና ክንበኪ ቀኒና፣ ብዛዕባኡ ኢና ክንሓዝን ቀኒና። ስለምንታይ? ንሱ ወድኹም ኣይኮነን፣ ወድና እዩ። ልክዕ ናይ ብሓቂ ከምዚ ጠስሚ ልክዖ፣ ከም ጠስሚ ተኳዒሲ ምንም ክሕፈስ ስለ ዘይክእል፣ ከምዚ ኣቦኡ ዝበሎ፣ ወደይ ብ2 ሚልዮን ብሚልዮን ዋጋ ዕዳጋ ኣይገብረሉን እየ፣ ላም ኣይኮነ፣ ብዕራይ ኣይኮነ፣ ኣይገብርን እየ ብወደይ፣ ብወገይ ዋጋ ዕዳጋ ኣይገብርን እየ። ኣሕዋት፣ እግዚኣብሔር ዝፈጸሞ ትእዛዝ ስለ ዝኾነ፣ ኣሕዋተይ ኢኹም፣ ንሕና ኸዓ ኣሕዋትኩም ኢና፣ ነጻ ኢለኩም ኣለኹ። እዚ ናይ ዕንቅፋት ናይ ሓደጋ ኣጋጣሚ ክብል ጸኒሑ ዝብኡ ሓቁ እዩ። ብውላድካ ዋጋ ዕዳጋ ምግባር ጽቡቕ ነገር ስለ ዘይኮነ እዩ። ዋጋ ዕዳጋ ኣይገብርን እየ ክብለና ከሎ ንሕና ንሕጎስ። ብጣዕሚ እውን መሪሕነት ናይ ሃይማኖትና፣ ሕጊ ናይ ሃይማኖትና፣ ኩሉ ናይ ኣቦታትና ሕግን ስርዓትን ከምኡ ስለ ዝኾነ እዩ። ስለዚ ናይ ብሓቂ ንሕና ካብ ቅድም ኣትሒዝና ስጋብ ሕጂ ብዛዕባ ዝቆልዓ ዝመተ ደኣ እዩ ጓሂና። ስለ ዘይግዛእ፣ ስለ ዘይሕፈስ፣ ብዕራይ እንተጠፍኣካ ብዕራይ ትገዝእ፣ ኣውቶቡስ ተጠፍኣትካ ኣውቶቡስ ትገዝእ። ንብረት ተገዛእ እዩ። ህይወት ወዲ ሰብ ግን ብምንም ነገር መተመኒ ይብሉ። 10 ሚልዮን ተበልካዮ መተመኒ ይብሉ። ባህልን ክብርን ሕብረተሰብና ብኣቕዋማት ሕጊ ተቐይዱን ተገዲዱን ዝኸይድ ጥራሕ ዘይኮነስ፣ ናቱ ናይ ባዕሉ ናይ ሕልንኡ ጽኑዕ ሕጊ ህይወት እዩ ዘለዎ። ሕጊ ህይወት ማለት ከኣ ሕጊ ሕልና ማለት እዩ። ህዝብና እምበኣር ኣብ ሕልንኡ እዩ መምርሒ ሕጊ ህይወቱ ክበሃል ይከኣል። ስለዚ እምበኣር እዩ ይቕረ ክበሃሃል ንርእዮ ዘለና። እንታይ እዩ ኣቦታት ኣሕዋት ብሓቂ ሕጂ ምጺእና ዘሎ ንሕና ናባኹም ፍቓድኩም ንኽንመልእ ዝበልኩምና ፍቓድኩም ንኽንመልእ ኢና መጺእና። ካልእ ንብሎ ነገር የብልናን። ፍቓድኩም ክንመልእ ኢና መጺእና። እዚ ሕጂ ኣብዚ ቀጺልና እንዕዘቦ እውን ኣብ ዓዲ ቀ ንተመሳሳሊ ዕላማ እዮም ተኣኪቦም እንዕዘቦም ዘሎና። ኣብዚ ዓዲ ሕጂ ትዕዘብዎ ከም ዘለኹም ስድራ ቤት መዋትን ስድራ ቤት ፈጻሚ ሓደጋን ኣብ ሓደ ቅርዓት ተኣኪቦም ዕርቂ እናገበሩ፣ ዕርቂ ጥራሕ ዘይኮነ እውን ስድራ ቤት መዋቲ ካሕሳ ኣይንቕበለኩምን፣ ኣይወግዕናን ኣይባህልናን ኢሎም ሒዞምዎ ዝመጹ ሓሳብ ብናይ ዕርቅን ሕድገትን መንፈስ እዮም ዝቕበልዎም ዘለዉ። ብወገን ፈጻሚ ሓደጋን ስድራ ቤት መዋትን ዝጸንሐ ክብደት ካብ ክልቲኡ ወገን እንዳተቐንጠጠ እዩ። ካብ ሓዘን ናብ ካልእ ሃዋህው ሰረት ናይ ባህሊ እዮም ዝሰግሩ ዘለዉ። ፈጺምካ ክሰዓብ ዘለዎ ከመይ ዝኣመሰለ ጭዋ ውሳነ እዩ። ሎም ሰብኡት ጓሎም ናይ ብሓቂ ሰብ ኣብ ዘለናዮ ዘበን ጊና እዩ። እንተኾነ ግን ንሕና ገንዘብ ስጋ ዝበሃል ኣየድልየናን እዩ። ኣቦና ብሚልዮናት እውን ኣይምለስን እዩ። ንሕና እዚኦም ሰባት እዚኣቶም ምሳና ሓዚኖም ምሳና ጉዮም ንሓቶ ነገር የለን። ናጻ ኢልናኩም ኣለና። ናይ ብሓቂ ናጻ ኢልናኩም ኣለና። ንሕና ንሓቶ ነገር የለን። ብሚልዮናት እውን ኣይርከበናን ኣያና። ንዕኡ ህይወተ ነፍሲ ይሃቦ። ንሓቶ ነገር ምሒርናኩም ኣለና። ኣነ ብዛዕባ እዚ ጉዳይ እንድሕር ኣዛረብ ኮይነ፣ ኣቦይ ናይ ብሓቂ ኣነ እቲ ሓዘን ተሰሚዑኒ ናይ ብሓቂ። ወላዲኻ ካብ ገጽካ ክፍለ ከሎስ ናይ ብሓቂ ከቢድ እዩ። ግን እንታይ ትገብሮ ነገር የለን። ንሕና ከዓ እንታይ እሞ ገንዘብ ካብ ሰብ በሊዕናስ ወላ ሓንቲ ትርጉም ዝበሃል ነገር የብሉን። ገንዘብ ንሕና ዋላ ሓንቲ ዝጠቕመና ነገር የለን። ኣነ ከዓ ምስ ኣሕዋተይ መኺረ፣ ምስ ሰብኡት ኣሕዋተይ መኺረ ነዚ ጉዳይ እዚ ከዓ ክፍጽሞ በቒዐ ኣለኹ። እቲ ንኻልእ ሰብ ከ እንታይ ተመሓላልፎ? ከም ዘጋጠመ ብዙሕ እንድዩ ዘጋጥም። ንኻልእ ሰብ ከ ምሕረት እንታይ እዩ? ወይ ሰብ ስለ ዝመሓርካዮ ጋር ነብሲ ስለ ዝተቐበልካ እንታይ ረብሓታት ዘይኮይኑስ እንታይ እዩ ዘለዎ እስከ ንኻልእ ሰብ ነቲ ህዝቢ ዝርእየካ ድማ እንታይ ተመሓላልፎ? ኣነ ብዛዕባ እዚ ክዛረብ ተኾይነ ዋላ ሓንቲ ካብ ሰብ ገንዘብ በሊዕካ ዋላ ሓንቲ ትርጉም ዝበሃል ነገር የብሉን። ስለዚ ኣነ ኩሉ ህዝቢ ከምዚ ምሕረት ክገብር እየ ኣነ ድትምነ። ኣናስ እንታይ እሞ ምሕረት ካብ ኣምላኽ እዩ። ኣምላኽ ከዓ ምሕረት ትግበረልና ንሕና። ሕማቕ ገጽ ወላ ከም ገለሲ ሕረቕ ኢሎም ድዮም ክስታይ ድዮም ጠቕላላ ሕማቕ ገጽ ክሳብ እዛ ሰዓት እዚኣስ ኣይረኣኹሎም። ኣብዚ ሰዓት እዚ ኸኣ ብኸምዚ ምውድኡ ብሞት ደሕጎስ ሰብ የለን። ብኸምዚ ምውድኡ ግን ንኹላትና ሓጎስ እዩ። ሰሙሕ ተሓጒሶም ንሕና ኸኣ ልዕሊ ማንም እቲ ዝዓበየ እኳ ኖ ንሃራሚ ኾንካ ወላ ተሃራሚ ብነብሰይ ክሪኦ ኣነ ኣቦይ ብኸምዚ ክፍለየካ ከሎ ከቢድ እዩ። ግን እሱ ሓሲብካ ናይ ኣቦይ ከምዚ ኣይገብርን እየ ኢልካ ብኸምዚ ምውዳእ ግን ዝዓበየ ትምህርቲ እዩ ንኹሉ ሰብ።